ሰላም ሎሚ ኣብ ዓለም ካብ ዝተፈጸሙ ዓበይቲ ጌጋታትን ንዓለም ክቡር ዋጋ ዘኽፈልዋን ዓበይቲ 10 ናይ ዓለምና ጌጋታት ክንርኢና። ቀዳማይ ሂትለር ብቤት ትምህርቲ ነጥበብ ተጠናቂቁ። ኣብ 1907 መንእሰይ ኣዶልፍ ሂትለር ኣብ ኣካዳሚ ስነ ጥበብ ቪየና ንኽመሃር ኣመልኪቱ ነይሩ እዩ። ይኹን እምበር መምሃራን እታ ቤት ትምህርቲ ግን ተህቦ ይብልካን ብምባል ነፂጎሞ። ስለዚ ሂትለር ተስፋ ቆሪፁ ናብ ፖለቲካ ኣተወ። እዚ ድማ ናብ ካልኣይ ውግእ ዓለምን 60 ሚልዮን ሰባት ዝቐተለ ናዝን ኣምሪሑ። እቲ መምህር ንሂትለር ሓሊፍካ እንተዝብሎ ነይሩ ምናልባት ሎሚ ዓለም ካልእ ምኾነት። ካልኣይ ሩስያ ኣላስካ ንኣሜሪካ ምሻጣ። ኣብ 1867 ሩስያ ኣላስካ መኻንን ዘይትጠቅምን መሬት እያ ኢላ ብምእማን ብ$7.2 ሚልዮን ጥራይ ንኣሜሪካ ሸይጣታ። ውፅኢቱ ድማ ድሕሪ 1 ዓመታት ኣብ ኣላስካ ዓብይ ዕቑር ወርቅን ነዳድን ተረኺቡ። ሎሚ ኣላስካ ስትራቴጂካዊ ወታደራዊ ማዓስከርን ምንጪ ሃብትን ኣሜሪካ ኮይና፣ ሩስያ ግን ኣብ ታሪክ ዝዓበየ ኪሳራ ኣጋጢምዋ። ሩስያ ሎሚ ኢደይ እንተዝቆረፅ ትብል። ሳልሳይ ቅትለት ልኡኻን ጀንጊስ ካን። ኣብዚ ሕጂ ኢራን እትበሃል ሃገራዊ ንጉስ ጥንታዊት ፋርስ ዝነበረ ሱልጣን መሐመድ ንልኡኻት ንግዲ ናይቲ ዓብይ ሃፀይ ሞንጎል ጀንጊስ ካን ሰለይቲ ኢሉ ክሳዶም ቆሪፅዎ። ነዚ ምስ ሰምዐ ጀንጊስ ካን ተቆጢዑ ኣብ ታሪክ ተራእዩ ዘይፍለጥ ኣረሜናዊ ወራር ኣካየደ። ግዝኣት ፋርስ ሙሉእ ብምሉእ ተደምሲሱ፣ ብሚልዮናት ዝቁፀሩ ሰባት ተቐቲሎም፣ ከተማታት ኣብ ትሕቲ ሓፂናዊ ምጭባጥ ካን ናብ ሓሙኽሽቲ ተቐይረን። እዚ ንዓለም ዓብይ ኪሳራ ዘስዕበ ዓብይ ታሪካዊ ጌጋ ነይሩ። ራብዓይ ታይታኒክ ባይኖኩላር መፍትሕ ምጥፍኡ። ታይታኒክ ኣብ በረድ ምስ ወቅዐት እቶም ሰራሕተኛታት ነቲ በረድ ኣቐዲሞም ክርእይዎ ኣይከኣሉን። እቲ ምክንያት ድማ መፍትሕ ናይታ ባይኖኩላር ዝሓዘት ሳንዱቕ ብሰንኪ ጌጋ ሰራሕተኛታት ኣብ መርከብ ስለ ዘይነበረት እያ። እቲ መፍትሕ ዝነበሮ ኣባል ሰራሕተኛታት እታ መርከብ ቅድሚ ምብጋሳ ብጌጋ ተኣይሉ ነይሩ። እቲ ባይኖኩላር ኣብኣ እንተዝህሉ ነይሩ እቲ በረድ ኣቐዲሞም ሪኦሞ ነታ መርከብ ከድሕንዋ ይኽእሉ ነይሮም። እዚ ጌጋ እዚ ሂወት 1500 ሰባት ኣጥፊኡ እዩ። ሓምሻይ ኣሌክሳንደር ፍላሚንግ ካብ ላቦራቶሪ ከይዓፀወ ምውፃእ። እዚ ጽቡቕ ጌጋ እዩ። ሳይንቲስት ፍላሚንግ ናይ ባክተርያ መጽናዕታዊ ጻሕልታቱ ከይሓፀበ ንዕረፍቲ ኸይዱ። ምስ ተመልሰ ግን ኣብ ሓደ ካብቲ ጻሕሊ ሻምባቆ እናበቐለ ነቲ ባክተርያ ከቐስሎ ርአ። እዚ ሸለልትነት እዚ ድማ ፔንስሊን ዝበሃል መድሓኒት ንኽረክብ ምኽንያት ኮይኑዎ እዩ። እዚ መድሓኒት እዚ ካብ ሽዑ ጀሚሩ ኣብ ታሪክ እቲ ዝዓበየ ሕክምናዊ ረኽቢ ኮይኑ ሂወት ቢልዮናት ሰባት ኣድሒኑ። ሻልሻይ ወራር ክረምቲ ናፖሊዮን ሂትለርን። ኣብ 1812 ና ኣብ 1941 ክልቲኦም ዓበይቲ ተዋጋእቲ ንሩስያ ክወርሩ ኣብ ዝተበገሱሉ እዋን ክረምትን ቁርን ሩስያ ኣቃሊሎም እዮም። ከም ውፅኢቱ ድማ ቁሪ ሩስያ ኣዕፅምቲ ክልቲኡ ሰራዊት ተሰባበሮ። ክልቲኦም ናፖሊዮን ሂትለርን ብቁሪ እምበር ብወታደራዊ ክእለት ኣይተሰዓርን። እዚ ድማ መጀመርታ ውድቀት ክልቲኡ ሃፀያዊ ግዝኣት እዩ ነይሩ። ሻብዓይ ፈረስ ትሮጃን ኣብ ከተማ ምምፃእ። ትሮጃውያን ንጸላእቶም ግሪካውያን ክንዲ ዓብይ ህንፃ ዝኸውን ዕንጨይቲ ሰሪሖም መስዋዕቲ ሰላም ብምባል ናብ ካልእ ኣብቲ እዋን ዝነበረት ዓባይ ከተማ ግሪክ ወሰድዎም። እንተኾነ ኣብ ውሽጢ ከብዲ ፈረስ ተሓቢኦም ዝነበሩ ወታደራት ብለይቲ ወፂኦም ኣፍ ደገታት ከተማ ከፊቶም እታ ከተማ ኣብታ ለይቲ እቲኣ ወደቐት። ንጸላእኻ ብህያቡ ፍለጥ ዝብል ምስላ ኣብዚኣ ኣይሰርሐን። ግሪካውያን ድማ ተደምሲሶም። ኣብ ዓለም ካብ ዘሎ ኩራት ታሪኻዊ ቦታታት ሓደ ገይርዎም። ሻምናይ ክፉት ኣፍ ደገ ቁስጥንጥንያ ዘመናዊ ትርኪ። ቱርካውያን ኦቶማን ንዓዲ ሮማን ቁስጥንጥንያ ኣብ ዝኸበብሉ እዋን ሓደ ወታደር ብጌጋ ነታ ከርኮፖርታ ትበሃል ንእሽተይ ኣፍ ደገ ከተማ ክፍት ገዲፏ ኸደ። በዚ ከምዚ እቶም ወታደራት ቱርኪ በቲ ክፍት ኣፍ ደገ ኣቢሎም ናብታ ከተማ ኣተው። እዚ ፍጻመ እዚ ድማ መወዳእታ ማእኸላይ ዘመንን ውድቀት ሃፀያዊ ግዝኣት ባይዘንታይንን ዘመላኽት እዩ። ታሽዓይ ጌጋ ምዕቃን ናሳ። ናሳ ነታ $125 ሚልዮን ዝዋግኣ ማርስ ክሊሜታ ኦርቢተር ናብ ማርስ ልኢኽዋ። ፍርቂ ካብቶም ሰራሕተኛታት ሜትሪክ ኣህዱታትን ክጥቀሙላ ከለዉ፣ ፍርቂ ድማ ናይ እንግሊዝ ኣሃዱታት ይጥቀሙ ነይሮም። ይኹን እምበር ብሰንኪ ናይ ምዕቃን ጌጋ እታ ሮቨር ኣብ ማርስ ተሓምሺሻ እያ።
ብሰንኪ ሓደ ናይ ምዕቃን ጌጋ $125 ሚልዮን ኣብ ኣየር ጠፊኦም። ዓስራይ ወፍሪ መቕታል ስፓሮው ማኦ ዜዶንግ። መራሒ ቻይና ማኦ ዜዶንግ ስፓሮው እኽሊ ናይ በልዓ ኣለዋ ብምባል ስፓሮው ክቕተላ ኣዚዙ። እተን ዕንቅርቢታት ምስ ጠፍኣ ግን እተን ዕንቅርቢታት ዝበልዖ አንበጣታት ብዝለዓለ ደረጃ በዝሑ። እቶም አንበጣታት ሙሉእ ብሙሉእ ዝራእቲ ቻይና በሊዖሞ። በዚ ምኽንያት ድማ ካብ 15 ክሳብ 45 ሚልዮን ዝግመት ቻይናውያን በቲ ዓብዪ ጥሜት ሞይቶም። ካብዞም 10 ጌጋታት እቲ ዝዓበየ ጌጋ ኣየናይ ትብሉ? እዚ እንተዝኸውን ዓለም መሓሸ ወይ ካልእ ታሪኻዊ ጌጋታት ትፈልጡ ዶ? ሓሳብኩም ኣብ ኮሜንት ኣካፍሉና። ናይ ሎማዓንቲ ሕሶና እዚ ዝተኸታተልኩም ይመስል ነይሩ። ትሕሶና ትፈትኹም ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት መጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና ቻነል መዳለም። ሰላም